ኣቦና እንኳዕ ብደሓና መጻኹም። ናይ መቐለ ሃገረ ስብከት ሊቀ ጳጳስ ብፁዕ ኣቡነ ኢሳያስ እንኳዕ ብሰላም ናብዚ መጻኹም። ናይ መቐለ ዋና ስራሕ መካየዲ መልኣከ ብርሃናት እንኳዕ ብሰላም መጻኹም። ናይ ደብረ ሰማዕት ቅዱስ ቂርቆስ ሰንበት ትምህርት ቤት ኣብ መቐለ ተመዛበልቲ ካብ ዝኣተየሉ ዝገበሮ እንቅስቃሴ እዩ። ደብረ ሰማዕት ቅዱስ ቂርቆስ ቤተ ክርስቲያን ኣብ መቐለ ሸውዓተ ትምህርት ቤታት እንዳሃለያ እንቅስቃሴ ጀሚሩ። ኣብ ሸውዓተን ኣብ ቅሳነት ቤት ትምህርቲ፣ ኣብ ለካቲት ቤት ትምህርቲ፣ ብተወሳኺ ኣብ ፍርኣቤት ቤት ትምህርቲ ዝገበሮም ሓገዛት እዩ ዝለመልክት መጀመርታ ማለት እዩ። ደሓር ምስታው ከባቢና ለሎ ና ወረዳ ቤተ ክህነት፣ ና ዞባ፣ ና ክልል ኣብ ዓይደር ቤት ትምህርቲ ተመዛበልቲ ከኣቲና እኒኦ እንዳረሓቐና ኢልና ጥያቄ ጠይቕና ናብ ዓይደር ቤት ትምህርቲ ብቅዱስ ቂርቆስ ቤተ ክርስቲያን ኣማካይነት ከኣትዩ ጌርና ኢና። ስለዚ ትርእይዎ ኣለኹም ብፁዕ ኣቦና እዚ ሰሙናዊ ኮርሲ 10 ሰዓት 10 ሰዓት መደበኛ ዝኾነ ኮርሲ እኒኤዎም ኣብዚ ትምህርቲ ቤት እዚ። እዚ ትርእይዎም ኣለኹም ሰሙነ ሕማማት ኣብ ካሊእ ኣብ ጥፍኣት ከይውዕሉ ምሸት ምሸት ካብ 1 ሰዓት ምሸት ጀሚሩ ሰንበት ትምህርቲ ቤት ተመዲቦም ኣብዚ ምስኦም እናሓደሩ መንፈሳዊ ናይ ኢየሱስ ክርስቶስና ናይ ቅዱሳን ፊልሚ ብፕሮጀክተር ሰሙን ሙሉእ ኣብ ሰሙነ ሕማማት እናረኣዩ እናሓደሩ እዮም። እዚ ሓደ ግብረ ሓውና ሰፋ ዝበሃል 70,000 ወጪ ገይሩ ብትንሳኤ ናብ ምሳሕ ግብጃ ገይርዎም ሰንበት ትምህርቲ ቤት። እዚ ዳስ እዚ ካብ ሓውና ማዕርግ ብነፃ ለሚኑ ዝገበሮ እዩ። ካብኡ ትርእይዎ ኣለኹም ብፁዕ ኣቦና እዞም ቆልዑ ኣብዚ ካርታ እዮም ዝጫወቱ መናእሰይ እኒኦ። ንምንታይ ካርታ ይጫወቱ ኢልና ምስቶም ኮሚቴ ተነጋጊርና ላይብሬሪ ከፊትና ኣለዎም። መንፈሳዊ ላይብሬሪ ከፊትና ኣብ ኣገልግሎት ንርከብ። እዚ ናይ ሰንበት ፍሉይ መርሃ ግብሪ እዩ። ካብኡ ብትንሳኤ ኣጋጣሚ ኮይኑ ሓንቲ ሓፍትና ልደታ ነይሩ። ሰንበት ትምህርቲ ቤት ወጪኣ ከይሉ እዩ ቀዳማይ ዓመታ እንተኽብረና ለርኢ እዩ። እዚ እንሪኦ ህፃናት ሰንበት ትምህርቲ ቤት ኣብቲ ጉባኤ መዝሙር እንተቕርቡ ናብ ሰንበት ትምህርቲ ቤትና መዘምራን መዝሙር እዚኦም ብዝሓለፈ ዕለት 26 ዝተመረቑ 26 ናይ በገና ሰልጠንቲ ናብ ሰንበት ትምህርቲ ቤትና ሰሙን ሰሙን ሰንበት ሰንበት መርሃ ግብሪ ኣብቲ ጉባኤ እዚ ኣብ ልግበር እንተቕርቡ የመልክት። እዚኦም ኣሕዋትና ሙስሊም እኒኦ እዚ ይሰግዱ እዮም። ኣብዚ ብቤተ ክርስቲያን ይኹን ምስቲ ክርስቲያን ማዕረ ብለይፈላለዩ መልክዑ ኣገልግሎት ይበሃዎም ኣሎ ምዃኑ ለርኢ እዩ። እዛ ኣብዚ ትምህርቲ ቤት ለለዉ ህፃናት እዮም። ናናጋ ተስፋ ሃም ለለዎም ብደስታ እንትገልፁ ለርኢ ምስሊ እዩ። ኣብዚ ምሕማይ ችግራት ነይሩ። ምስቲ ኮሚቴና ምስቲ ማሕበራት ኣፈላላይ ይፍጠር ነይሩ። ሃም ሰንበት ትምህርቲ ቤት ምስ ሰበካ ጉባኤ ተራዳሪና ካብ መቐለ ዩኒቨርሲቲ በዓል ሞያ ኣምፂና ናብ ኣመራርሓ ን3 መዓልቲ ናይ ኣመራርሓ ስልጠና እንትንህብ እዩ ለርኢ። ብፁዕ ኣቦና ኣባ ኣብርሃም እና ደብርና ኣመሓዳሪ እኒኦ። ን3 መዓልቲ ስልጠና ሂብና ብሰርቲፊኬት ኣመሪቕናዮ ማለት እዩ። እዘን ኣዴታት እዚአን ትርእይዎ ኣለኹም እስካብ እዚ ኣብ ሃምዚ ምስራሕ እኒዋ ማለት እዩ። በጠቃላይ ደብረ ሰማዕት ቅዱስ ቂርቆስ ቤተ ክርስቲያን ቤት ትምህርቲ ሰንበትና ናይ ተመዛበልቲ ኮሚቴና ዓበይቲ ዓዲ ኮይኖም እስካብ እዚ ኣብዚ ትምህርቲ ቤት ልዕሊ 680,000 ቅርሺ ፈሰስ ገይሮም እኒው ማለት እዩ። ኣብ ሰንበት ትምህርቲ ቤት ሓፃር ሪፖርት እኒኣ ክንሰምዖ ኢና። ብምስሊ ንምሕጋዝ ዝኣክል እዩ። እዚ ዝኣክል እንቅስቃሴ ንገብር ኣለና። ኣብኣና ኣለና ስርዓተ ቀብሪ ካብ ሑመራ ናብ ሽረ ብእግራ ዝመፀት ሰለስተ ቆልዑ ሒዛ ኣዶ እኒኣ። ጓላ ጉበት ሕማም ሓሚማ ኣብ ዓይደር እናተኸታተለት ዓሪፋ። ቅዱስ ቂርቆስ ሰንበት ትምህርቲ ቤት ምስ ሰበካ ጉባኤ ተነጋጊሩ ስርዓተ ቀብራ ፈፂሙላ ማለት እዩ። ኣብቲ ስርዓተ ቀብሪ ቅዱስ ቂርቆስ ሰንበት ትምህርቲ ቤት ናብ ወጣት ተሓባቢሮም ኣካውንት ከፊቶም 28,000 ኣታዊ ክግበረላ ክኢሉ ስርዓተ ቀብራ ብነፃ ተፈፂሙላ። ሓደ ሽማግለ ናቲ ዓዲ ኣብ ገዝኡ 3 መዓልቲ ክትዓርፍ ገይሩ ህዝበ ክርስቲያን ከይዱ ይከታተላ፣ ፅንዓት ይሃብ ከይብላ ሃም ልነበረ እዩና። ናብ ቅዱስ ግሪሲሊን ቅብኣት እንጀራ ንእክብ ተለና በብገዝኡ። ፍሉይ ዝገብሮ ካብ መቐለ ቅዱስ ቂርቆስ ሰንበት ትምህርቲ ቤት ካብ ዕለት 1 እስካብ 30 መደበኛ ዝኾነ መዓልቲ መዓልቲ ምሳሕ ሰዓት እንጀራ የቕርበሎም እዩ። በብመዓልቱ ልዕሊ 300-400 እንጀራ የቕርበሎም እዩ። ከምዚ እናበሉ እና ሰንበት ትምህርቲ ቤትና መናእሰይ እስካ እዚ ለዓይደር ትምህርቲ ቤት ከባቢ 24,000 እንጀራ ቀሪብና እኒና። ብመቐለ ደረጃ ከባቢ 12,000 ብድምሩ 36,000 እንጀራ ልዞም ተመዛበልቲ ብቅዱስ ቂርቆስ ቤተ ክርስቲያን እና ሰንበት ትምህርቲ ቤት ኣቕርቦት ጌርና እኒና። ኣቦና ጥሪና ኣቕሪብኩም ብምምጻእኩም ካብ ልቢ ብቅዱስ ቂርቆስ ቤተ ክርስቲያን ሰንበት ትምህርቲ ቤት የመስግን ይደሊ። ወስብሐት ለእግዚአብሔር።